ከመይ ትኾኑ ክቡራት ሰማዕቲ ያን ኤፊ ዩቲዩብ ቻነል? ንሎሚ እምበኣር ዝኽሪ ዜማ ሒዝናልኩም ቀሪብና ኣለና። ድምፃዊ ነፍስሄር ኣብርሃም ኣፈወርቂ ኩሉ ደርፍታቱ ተስፋ ዘዕቢ እዩ። ናይ ሎሚ ዝኽሪ ዜማ እምበኣር ነታ ምንባር ትብል ጣዕመ ዜምኡ ኢና ወሲድና ዘለና። ህይወት ላዕልን ታሕትን ዝበዝሓ እያ። ስለዚ ስደት ከኣ ሓደ ካብዚ እዩ። እዋኑ መፋርቕ ወርሒ ሚያዝያ 2023 እዩ። ኩነታት ኣየር ኣብዚ ወርሓት እዚ ኣዝዩ ብርቱዕ ሓሩር እዩ። ሱዳን ብፍላይ ከኣ ከተማ ካርቱም ካብተን ብዝሒ ስደተኛታትን በጻሕቲ ሃገርን ዘለዋ እያ። ምስቲ ማሕበራዊ ህይወት ዘለዎ ህዝባ ንኽትነብር ከኣ ኣጸጋሚ ኣይኮነን። ተፈደል፣ መርሓብ ዝብሉ ቃላት ዓራብ ካብቶም ብንግሆ ትቕበሎም ህያባት እዮም። ኩሉ ተቐማጢ ኸኣ ብሰላም ብንግሆ ስርሑ ከፊቱ ብሰላም ከኣ ንገዝኡ ይምለስ። ድምፃዊ ኣብርሃም ኣፈወርቂ ከምቲ ኣብ መእተዊ እዛ ደርፊ ዝበሎ፣ ጭራ ወጋሕታ ኣዕዋፍ ክዝምራ፣ ከም ትማል ከም ጽባሕ መዓልተይ ጀሚራ ምንባር ብምባል እዩ ነቲ መዓልታዊ ንጥፈታት ዝገልጾ። ከተማ ካርቱም ከኣ ዕለት 15 ወርሒ 4 2023 ለይቲ ሰብ ኣብ ድቃሱ ከሎ እዩ ተኹሲ ከበድቲ ብረት ካብ ድቃሱ ዘበራበሮ። ኣብ ኣጋ ወጋሕታ ኸኣ ዝሕል በለ። ሰብ ከም ናይ ቀደሙ መዝሃራት እዩ ብምባል ተረጋግአ። ቀትሪ ከም ብሓድሽ ብኸቢድ ጀመረ፣ ሙሉእ ኲናት ከኣ ተቐየረ። ዓበይቲ ማዕከናት ዜና ዓቢ ስራሕ ረኸባ። ዕለታዊ መነባብሮ ንኽትከካየድ ከኣ ኣጸጋሚ ኾነ። ማይን መብራህትን ምቁራጽ ጀመረ። ካርቱም ብዘይ ማይን መብራህትን ህይወት ዘይብላ ከተማ እያ። ንቡር ንጥፈታት ክትገብር ከኣ ኣይከኣልን እዩ። ኲናት ሓድሕድ ካብ መዓልቲ ናብ መዓልቲ ቀጸለ። ካርቱም ነበረያ ነበረ ኾነት። ብዙሕ ሰብ ካብ መንበሪኡ ተመዛቢሉን ሃሊቑን፣ ተስፋ ተሳኢንዎ ኸኣ ሰብ መውፅኢ መንገዲ ተታሓዞ። ስደተኛ ከም ብሓድሽ ንኻልእ ስደት ተዳለወ። ብኹሉ መውፅኢ ካርቱም ኣንፈት ክወፅእ ጀመረ። ናብ ጎረባብቲ ሃገራት ካልኦት ከተማታት ሱዳን ቀጸለ። ገለ ናብ ኢትዮጵያ ከተማ መተማ፣ ሳውት ሱዳን፣ ሊብያ፣ ግብፅን ኤርትራን ፋሕ በለ። ጣዕመ ዜማ ኣብርሃም ኣፈወርቂ። ምንባር በብመገድና ህይወት ንስጉማ በብዝጥዕመና ንዕድል ንገጥማ ምንባር ዕላማ ናይ ሓባር። እወ ዕላማ ናይ ሓባር ምንባር እዩ። ስለዚ ኸኣ ሰብ ነናብ ዝጥዕማ መረሸት። ንሎሚ እምበኣር ነታ ናብ ሳውት ሱዳን ዘምርሐት ህፃናት፣ ኣዋልድ፣ ኣወዳትን ዝሓዘት ጉጅለ ኢና ክንርኢ። ዘድልየካ ጠራኒፍካ ናብ መጎፍ ከተማ ካርቱም ገሊኣ ብኣጋር እታ ተሽከርካሪት ዝረኸበት ከኣ ናብኡ በለት። መውሰላት ናብ ረበኽ ሱዳን ትወስድ ተሰቒላ ኸኣ ጉዕዞኣ ኣሃዱ ኢላ ጀመረት። ብሰላም ድሕሪ ናይ ሰዓታት ጉዕዞ በጽሐት። ካብኡ ቀጺላ ናብ ረንክ ሳውት ሱዳን መኻይን እንዳቀያየረት ምሸት ምድሪ ናብ ረንክ ሳውት ሱዳን በጽሐት። ድምፃዊ ኣብርሃም ኣፈወርቂ ዘይዓርፍ ጉያ ብዙሕ ሜላ ምንባር፣ ተፈቲንካ ምንባር ምንባር፣ ተፈቲንካ ሓያል ምዃን ምጽዋር፣ ሸውዓተ ግዜ ወዲቕካስ ሸሞንተ ግዜ ትትስእ ዝብላ ቃላት ኣብርሃም ከም ስንቂ ተዋሕጣ። ከተማ ረንክ ናይ ሳውት ሱዳን እትው ምስ በልና ካብቲ ናይ ካርቱም ፍልይ ዝበለ መነባብሮ እዩ። ባራት ደርፍታት ወሊዐን፣ እስካፋለታት መስተ መሊኡ ጸናሐና። ካብቲ መስተ ዘይፍቀድ ዓለም ናብቲ ካልእ ዓለም ኮነ። ኩሉ ነገር ሓደሸና። መግብን ምድላይ ከኣ ነቶም ዝበዝሑ ናይታ ጉጅለ ኣባላት ኣብ ሓደ ጎደና ምስቲ ኣብኡ ዝጸናሐና ስደተኛ ገዲፍና ምሸት ምድሪ ኣብ ምድላይ ተዋፈርና። እንተኾነ ግን ወላ ብገንዘብካ ዘይርከቦ ቦታ እዩ። ምኽንያቱ ነታ ከተማ ካብ ሱዳን እዩ ዝመጽኣ ነይሩ መሻርፍ ወይ ከዓ ኣስቤዛ። ምስቲ ኩነታት ከዓ ቀረባት ኣዝዩ ወሓደ። ናብታ ጉጅለና ብምምላስ ከዓ ኣብ ቦርሳና ዝነበረ በጻቢጽና መሕደሪ ገበርና። መደቀሲ ግን ኣብ ጎደና። ደሓን ይእተዉ ኤርትራውያን ተቐማጦ እቲ ቦታ ቴንዳ ኣምጺኦም ዓቢ ዳስ፣ ምሸት ምድሪ ኣብ ምድላው ኣተዉ። ክብርን ምስጋናን ይኹኖም። መጽለሊ ረኺብና ኸኣ ደቂስና ሓደርና። ድምጺ መዳፍዕ ዘይብሉ ብሰላም ኣንጊህና ተሳእና። ንግሆ መንገዲ ንምቕጻል ክግበር ዝከኣል ኣብ ምምኽኻር ኣተና። ናብ ጁባ ዝነበሩን ካልኦት ብምድዋል ሓደ ኣንፈት ሓዝና። እታ ከተማ ኸኣ ካብ ሰዓት ናብ ሰዓት ብዝሒ ስደተኛታት መልእዋ። መንገዲ ንምቕጻል ግን ከበደ። እቲ ዕላማ ናብ ርእሰ ከተማ ሳውዝ ሱዳን ዝኾነት ጁባ እዩ ነይሩ። መን መንገዲ ኸኣ ምድላይ ኮነ። ገሊኣ ከም እንደገና ናብ መሬት ሱዳን ብምምላስ ከቢድ ዝኾነ መንገዲ ክሳብ ሞት ናይ ኣሕዋት ዘጋጥም ከኣ ብኻልእ መእተዊ ዶብ ናይ ሳውዝ ሱዳን ጉዕዞኣ ቀጸለት። ብኡ ዝኸድሉ ምኽንያት ክሳብ ጁባ ዘእቱ ናይ መኪና ንቑጽ መንገዲ ስለ ዝነበረ እዩ። ድምጻዊ ኣብርሃም ኣፈወርቂ፣ ፍትሓዊት ዕድል ንሳ ትህብ ንሳ ትኽልክል፣ ዕድል ከተጸብቕ ትበላሓት፣ ዕድልካ ትመርሕ። እታ ጉጅለ ሰለስተ መዓልቲ ኣብኡ ብምጽናሕ መንገዳ ናብ ከተማ ማላካል ተተሓሓዘቶ። ካብ ሓደ ዓዲ ናብ ካልእ ዓዲ እናቆራረጸት ከኣ ቀጸለት። እቲ ኣብ ካርቱም ንፈልጦ ኒል ኣብ ሳውዝ ሱዳን ኣብ ቅድሜና ዓገተና። ብንኣሽቱን ዓበይትን ጀላቡን ክሳብ ክልተ መዓልቲ ዝወስድ መንገዲ ብማይ ጉዕዞ ቀጸለ። ከተማ ማላካል ምሸት ኢና ኣቲናያ። ድምጻዊ ኣብርሃም ኣፈወርቂ፣ ጻማ ኣለዎ ጻዕሪ፣ ኣትሪርካ ትሰርሕ፣ ኣበይ ትጽመም እሞ ነብስኻ ትገንሕ። ኣብ ከተማ ማላካል የዕሪፍና ሓዲርና፣ ንግሆ ከምቲ ልሙድ ዘረባ ብዛዕባ መንገዲ ጀመረ። ኣብኡ ክሳብ ክልተ ወርሒ ዝገበሩ ብሰንኪ መንገዲ ምዕጻዉ ጸንሑና። ከተማ ማላካል ብማይ ዝተኸበት ከተማ ስለ ዝኾነት፣ እታ እንኮ መውጽኢ ኣማራጺ ብመንገዲ ኣየር ጌርካ ናብ ጁባ ምእታው እዩ። ሰሙን፣ ካልኣይ ሰሙን እናበለ ግዜ ከደ። ገለ ውሑዳት ዕድል ዝገበረት ብመንገዲ ኣየር ኣቢሎም ጁባ ኣተዉ። ገለ ኸኣ ካብ ኤርፖርት ጁባ ናብ ዝነበርዎ ብሓይልታት ጸጥታ በታ ዝመጻኻያ ተመለስ ኮነ። ድምጻዊ ኣብርሃም ኣፈወርቂ፣ ሰናይ ሓሲብና ሰናይ ክንጽውዕ ከም ዝበሎ፣ ኣብ ማላካል ዝጸንሑና ገለ ስሱዓት ኤርትራውያንን ኢትዮጵያውያንን መንገዲ ንኽተርር ኢዶም ሓወሱ። ክነሳልጠልኩም ንሓደ ሰብ ካብ 1500 ክሳብ 2000 ዶላር ኣሜሪካ ክፈል ብምባል ንሰብ ብኽሳዳ ሓዝዋ። ሰናይ ሓሳብ ዘይሓስብ ከኣ ሰናይ ኣይረክብን እዩ ከም ዝበሃል፣ ሓደ ካብኣቶም ኤርትራዊ ሰብኣይ በቲ ዝገብሮ ዝነበረ ክፉእ ናይ ኢዱ ረኺቡ ተኣሲሩ ተወሰደ። እታ ጉጅለ ወርሒ ኣብ ማላካል ሓለፋ። ምስቲ ከቢድ መነባብሮ ናይታ ከተማ ኣብ ሓደ ውሳነ ክትበጽሕ ተኣከበት። እቲ ሓሳብ ብኹሉ ቅቡል ኮነ። ብእግሪ ሓደ ኢልካ ምጅማር ጉዕዞ፣ በቲ ዝኾነ ስደተኛ ከይድዎ ዘይፈልጥ መንገዲ ኣጋር ጣሻታት ሳውዝ ሱዳን። ጉዕዞ ተጀሚሩ ብኣጋር ምስ ከደት ሩባ ረኸበት። ነቲ ሩባ ብንኣሽቱ ጀላቡ ሰገርዎ። ቀጺሎም በቲ ንእግሪ ከማን ክሕልፍ ኣጸጋሚ ዝኾነ ጣሻታት ተተሓሓዘቶ። ክሳብ 8 ሰዓት ኣብ መዓልቲ እናተጓዓዘት ቀጸለት። ኣብ ጽምጽም ዝበለ በረኻ እናሓደሩ ካብ ዓዲ ናብ ዓዲ ጣሻታት ሳውዝ ሱዳን ተሓምበለ በለቶ። ድሕሪ ናይ 30 መዓልቲ ጉዕዞ ኸኣ ከተማ ቦር በጽሑ። ከባቢ 400 ኪሎ ሜትር ዝንውሓቱ መንገዲ ኸኣ ሸፈኑ። ካብ ቦር ናብ ጁባ ብመኻይን ብሰላም ኣተዉ። ድምጻዊ ኣብርሃም ኣፈወርቂ፣ ኣብ ገነት ኣይሓተትኩን፣ ንቡር እዩ ሕልመይ፣ ንቡር እዩ ትጽቢተይ፣ ምረት ናብራስ ይኽእሎ እየ። እታ ንቡር ዝሕልማ ጉጅለ ኸኣ መብዛሕትኣ ናብ ዩጋንዳ ካምፓላ ብሰላም በጽሐት። ድሙቕ ህይወት እየ ዝምነ፣ ድኹም ውዒልካ ፍሬኻ ተዕርፈሉ። ወናኒ ፍቕሪ ዝምነ ናፊቕካ ዓጊብካ ትሓድረሉ።